سلام كميت صنحو كورات تحتاتلتي نزي ساعات زحرنا يوم حصرتن اواناون زونيام زيناتات لنالكم مصينا لنا نخط كاتلنا دما نعدم فلما كندنا توتاتو يجمريو خاصو حاجه ميرو سمعوا نغرات كلنا اجيتاچو امليط له حيز خلت حيزو بايربورت لما انت امليطو خيدالو ኤርትራ ተወሳኺ 20 ሚልዮን ዶላር መርከባ ዝምልከትን ኣብ ትግራይ ዝካየድ ዘሎ ተኹስታት ሰባት ብጥይት ይውቅዑ ዘለዉ ዝወፀ ሓበሬታን ብተወሳኺ ጉነብ ከተማ ዓዲግራት ሰራዊት ኤርትራ ከም ዘሎ ዝርጋሕ ዘሎ ሓበሬታ ዝምልከት ዝወፀ ሓበሬታን ብተወሳኺ እውን ጻድቃንን ጌታቸውን ምምላጦም ዝምልከት ዝወፀ ሓበሬታን ዝውልን ካልኦትን ኣለውና ክስካብ መወዳእታ ሓቢርኩና ብምጽናሕ ነዛ ቻናል ሰብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም بخالي زينانا دما عززت حيلتات تግራይ بزوسدو زلو سጉምታት ኣብ ልዕሊ ሲቪላውያን ሰውያት ከቢድ ጉጣት ከም ዘውረደ ፕሬዝደንት ግዚያዊ ምሕዳር ክልል ትግራይ ኣፍሊጡ ኣቶ ጌታቸው ረዳ ነቶም ማሕበራት መንግስቲ የፍርሰለው ኢሉ ዝኸሶም ላዕለዎት ኣዘዝቲ ካብቲ ማለ ጀሚሮ ሰናዊት ወምህላው ይፍለጥ ኣብቲ ልዕሊ ስጉምቲ ተቃዋሙ ሲቪላውያን ጎነፃዊ ስጉምቲ ይወስዱ ከም ዘለው ነቲ ፕሬዝደንት ከቲሰሎ ኣብዚ ቀረባ መዓልታት ተባዓዲ ጉዳምን ገለ ከባብታት መቐለን ብዙሓት ተጎዲኦም ከም ዘለው ኣብ ኤክስ ገጾም ተወፅኦ ሓበሬታ ጠቒሱ ኣብ ውሕስቲ ሰላም ፕሪቶሪያ ኩነታት ናብ ዝኸፈ ግጭት ከይዓረገን ከሎ ንስጉምቲ ናይቶም ኣዘዝቲ ደው ከብልዎ ድማ ፀዊዖም ኣብ ሞንጎ መሪሕነት ትኽልል ክምዕብል ዝሓገየ ወጥርን ስጋታትን ጸጥታን ንብዙሓት ቅድሚ 2 ዓመት ዝነበረ ሕሱም ከዘኻኽሮም ጀሚረሎ ላዕለዎት ኣዘዝቲ ሓይልታት ትግራይ እቲ ብመሰረቱ ውዕሊ ፕሪቶሪያ ዝተመስረተ ግዚያዊ ምሕዳር ዝተውሃቦ ሓላፍነት ግቡእ ኣይፈጸመን ብምባል ምትዕርራይ ክግበረሉን ዝደኸሙ መራሕቲ ድማ ክትክእ ከም ዝወሰኑ ምግላጾም ይዝከር እዚ ውሳነ በቲ ግዚያዊ ምሕዳር ከም ፈተነ ዕልዋ መንግስቲ ከም ዝኾነ ገይሩ እዩ ዝወስዶ ኣብ ዝሓለፈ ወርሒ ለካቲት ድማ ሃገራዊ ቦርድ ዝመረፃ ኢትዮጵያ እዚ ብዶክተር ደብረጽዮን ገብረ ሚካኤል ዝምራሕ ዘሎ ክንፊ ሕወሓት ዝኾነ ዓይነት ፖለቲካዊ ምንቅስቓስ ንኸየካይድ ኣጊድዎ ይርከብ ሰመዝ መንግስት ፌደራል ድማ ተፈጻምነቱ ውዕሊ ፕሪቶሪያ ንኸይህሉ መራሕቲ ትኽልል ይሓል ከለዉ ብምባል እዮም ዝኸሱ ቀዳማይ ሚኒስትር ኢትዮጵያ ዓብዪ መሐመድ ዓሊ ብ3 ለካቲት 2025 ኣብ ዘውፅኦ መግለፂ ኣብ ትግራይ ሰፊኑ ዘሎ ወጥሪ ብሰላማዊ ኣገባብ ንኽፍታሕ ተማሓፂኑ ከም ዝነበረ ይዝከር حراي كميم سيوم تسقاي زيادة مسجد حمد شكم حلفوا بنربح الكاب 104.4 راديو اف ام يزرول زلهم طبق لما انتي اب دوباوي مبرا بزوا درجه انت حدش نغير له انت يتفطر نغير له هو طبق على كتما عاد جدا زي نور ورام خلنا تدوار تفاصيل الله تعيته كتما من محدار خم كان ليس هم عندهم جموعهم عندهم جموعنا عليه أو ناي أرنا رعتين منجور استهدف كل فرايت مع عزازين مكتلوا خيدو عرفتي زي قدرنا قدرت هو زمرو نفطوليس حدا خدتك على تناغاجيروم بحريقو كيس السماي حدا خدتك توكيتو وقطيدو بالكس ديال الفرايت ناي تاهادو مطيو نفس كتما عاد قدام بزيتاو نتمنى كتما عاد قدام كابيني معتمهم قلفهم ركو اليوم معنا بهذه سمرتنا هزاوي نهدي سمعنا كلا سبحانه ما ثاني يكون غلفين هذي زمرت أنا هنا نهندا مخنا نوانا جريدني يجمريو خاصو حاجه ميرو سمعوا نغرات كلنا اجيتاچو امليط له حيز خلت حيزو بايربورت لما انت امليطو خيدالو ንሱ ቆጽ መሰለዩ ማንም ታርጌት ገብረ የለን እንተና አሰግን ገበነኛታት ሒዙ ቆጽ ግን አይነወረን ከላ ጥሒሱ በጥሱ ይኸይድ መኪና ገይሩ አይፍተሽን ኢሉ ሒዙዎም ከይድቶም ዝድለዩ ዝነበሩ ማሕበረታ ስለዘለዎ ንኣቶም ሒዙዎም ከይደሉ
بتوسع ጣርቃን ካብ ሃገር ወፂኡ ምህላው ዝገልጽ ሓበሬታ ዝወጹ ዘሎ ኮይኑ ጣርቃን መንጎ ወታደራዊን ኣዘዝን ሰራዊት ትግራይን ምስ ኣብይ ዘሎ ምትፍናን ስለ ዝረዓደ ናብ ኣሜሪካ ህድማ ንቕድሚት ገይሩ ኣሎ ክብል ናቕፋ ፕረስ ጽሒፉ ኤርትራ ባንክ ልምዓት ኣፍሪካን ንህንጸት ፕሮጀክት ፀሓያዊ ፀዓት ዝውዕል ተወሳኺ $20 ሚልዮን ስምምዕ ከም ዝኸተማ ሚኒስተር ዜና ኤርትራ ኣቴማ ነገሮ መስቀል ገሊጹ እቲ ስምምዕ ሚኒስተር ፋይናንስ ቁጠባ ልምዓት ኤርትራ ዶክተር ጊዮርጊስ ተክለሃይማኖትን ምክትል ናይ ዋና ዳይሬክተር ባንክ ልምዓት ኣብ ምብራቕ ኣፍሪካ ሊድያን ቦሶረን ኣብ ኣስመራ ከተማሙ ከም ዘንበሩ ተሓቢሩ እዚ $20 ሚልዮን መቐጸልታ ናይቲ ኣብ ዝሓለፈ ዓመት ባንክ ልምዓት ኣፍሪካን መንግስቲ ኤርትራን ዝፈረምዎ ናይ $50 ሚልዮን ምዃኑ ወሲኹ ገሊጹ ዝዓበየ ክፋል ናይቲ $50 ሚልዮን ሓገዝ ኣብቲ ከባቢ ከተማ ዓደምሓረ ዝትከል ናይ 30 ሜጋዋት መመንጨዊ ፀሓያዊ ፀዓት ንምምዕባል ክኸውን ምዃኑ እውን ተገሊጹ ደቀ ምሓረብ ግዜ መግዛእቲ ጥልያን ከም ማእኸል እግሮ ኢንዱስትሪ ትፍለጥ ዝነበረት ሓንቲ ካብተን ዝበዝሐ ፋብሪካታት ዝነበረን ከተማ ኤርትራ ሓንቲ እያ ባንክ ልምዓት ኣፍሪካ ትሽዖ ዘውፅኦ መግለጺ ኤርትራ በዚ ዘይእኹል ስሩዕን ብኽብርን ካልእ ቀረብ ፀዓት ክትሳቐ ምጽንሓ ተሓቢሩ ኮርፖሬሽን ሓይሊ ኤሌክትሪክ ኤርትራ ነንሕድሕዱ ዝተኣሳሰር ክልተ ቀንዲ መደበራት ኣለዎ ካብ መደብ ምጽዋዕ ኣብ ቀረባ ርሕቐት ትርከብ ሕርግጎ ናብ ከተማ ኣስመራ ዝተደኾነት በለዛን እየን ሓያሎ ከተማታትን ከባቢ ገጠራትን ድማ ካብ እንስሳት ተኽለ ብነዳዲ ዝሰርሓ ጀነሬተራት እየን ኤሌክትሪሲቲ ዝረኽባ እተን ጀነሬተራት ምንጫው ዓቕመን ካብ ግዜ ናብ ግዜ እናጎደል ብምምጽኡ ምስፋሕ መስመራት ተደሪቱ እቲ መስመር ኤሌክትሪክ ዝነበረ ህዝቢ እውን ኣገልግሎት ከቋርጥ ልሙድ ተርእዮ ኮይኑ ጸኒሑ እዩ እቲ ኣብ 1995 ዝተተኸለ መመንጨዊ ፀዓት ሕርጊጎ ዓቕሙ ንምዕባይ ድማ ኣብ መወዳእታ 2013 ምስ ኮርፖሬሽን ቁጠባ ቴክኖሎጂ ሻንጋይ ምስ ድሕሪ ዝተበጽሐ ስምምዕ ኣብ 15 ሕዳር 2017 ብወግዒ ምርኻብ ከም ተፈጸመ ይዝከር እቲ $98.6 ሚልዮን ዝግመት ተግባራዊ ዝኾነ ፕሮጀክት ንቐረብ ሓይሊ ኤሌክትሪክ ሕርጊጎ ብ60 ሚእታዊት ከም ዘዕበዩ ተሓቢሩ እዚ ማለት ድማ ብ46 ሜጋዋት ዓዊ ማለት እዩ ዋና ካያዲ ስራሕ ኮርፖሬሽን ኤሌክትሪክ ኤርትራ መሃንዲስ አብርሃም ወደ ሚካኤል እዚ በብግዜኡ ክቋረጽ ጸንሐ ኤሌክትሪክሲቲ ክመሓየሽ ይኽእል ገሊጹ እቲ ምቁራጽ ድማ ብሰንኪ እኹል ምልዋወጥ ኣቑሑን ዋሕዲ ጀነሬተራትን ምንዋሩ ገሊጹ ፕሬዚደንት ኢሳያስ ኣፈወርቂ 2017 ናብ ዘካየደ ቃለ መሕተት ሓደ ናይ 50 ሜጋዋት ክተጥቅም ዘኽእል ምስ ናይ ቻይና ኩባንያ ዝተገበረ ስምምዕ ነይሩ ክስካብ ሕጂ ሙሉእ ብምሉእ እቲ ሕጽረት እቲ ጉድለትን ዘተኣማምን ቀጻልነት ዘለዎ ኤሌክትሪክሲቲ ኣገልግሎት ይህብ ኣሎ ክብል እቲ ዝተገበረ ናይ መስፋሕፋሕን ናይ ምሕምያሽን ተበግሶ ትርጉም ዘለዎ ለውጢ ከም ዘየምጽእ ገሊጹ ምንዋሩ ይርስዕን ባንክ ልምዓት ኣፍሪካ ኣብዚ እዋን እዚ ንኤርትራ ብሰንኪ ድሮ ዓቕሚ ምምንጨዊ ፀዓት ብከቢድ ናይ ኤሌክትሪክሲቲ ቁልውላውያ ትሕልፍ ዘላ ድሕሪ ምባል ዕላማ ናይቲ ዝመወሎ ፕሮጀክት ተተካያዊ ፀሓያዊ ፀዓት ንምዕባል እቲ ከዓቢ ዘለዎ ዝተፈላለዩ መመንጨውታት ዝርከባ ዝቐርብን ቀረብ ኤሌክትሪክሲቲ ንምዕባይ እዩ ክብል ገሊጹ ሰራዊት ኤርትራ ንከንቲባ ከተማ ዓዲግራት ናብ ቦታኡ ንምእታው ዝተገበረ ምንቅስቓስ ዝዓበየ እጃም ነይርዎ ዝብል ፍጹም ሓሰት ከም ዝኾነ ተገሊጹ ዝኸበርኩምን ተኸታተልትና ነስ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጥናኽም መስል ነይሮም ኣብ ዝቕፅል ብኻልኦት ሓበሬታ ክሳብ ንራኸብ ሰላምና ተመነና በብዘለኹም ሰላም ንዓኹም ይኹን ሰላም